ሰላም፣ ከመይ ቀኒኹም? ኣስማይት ፍጹም ብርሃነ ካብ ዓብም ስቱድዮ። ንሕጂ ሒዘልኩም መፂአ ዘለኹ ህንፃ ድማ ልክዕ ከምታ ናይ ብቐዳማይ ዝገበርናያ ክትግምትዋ ቁሩብ ሰከንድ ክበኩም እየ። ፈሊጥኩማ ዶ? ኣብ 1915 16 ብመሃንድስ ኤድዋርዶ ካቫናሪ ዝተሰርሐት ህንፃ ፖስት ኦፊስ ኣብ ትሕቲ ኒዮ ክላሲሲዝም ዝበሃል ቅዲ ስነ ህንፃ እያ ትምደብ። እቲ ናብ ሰሜን ዝጥምት ህንፃ ብ1915 እዩ ተሰሪሑ። ከም ቤት ፍርዲ ኮይኑ የገልግል ድሕሪ ምንባር ድማ ነቲ እናዓበየ ዝመፅእ ዝነበረ ጠለባት ናይ ቴሌግራምን ፖስታን ኣገልግሎት ንምምላእ ተባሂሉ ኣብ 1916 እቲ ደቡባዊ ሸነኽ ዝጥምት ህንፃ ተሰሪሑ። እቲ ናብ ሰሜን ዝጥምት ህንፃ ኣቐዲሙ ብ1915 እዩ ተሃኒፁ። እዚ ህንፃ እዚ ከም ቤት ፍርዲ ኮይኑ ድሕሪ ምግልጋል ነቲ እናዓበየ ዝመፅእ ዝነበረ ጠለባት ቴሌግራምን ፖስታን ንምምላእ ተባሂሉ ኣብ ዓመቱ ማለት ኣብ 1916 እቲ ብደቡባዊ ሸነኽ ዝርከብ ክፋል ህንፃ ንኣገልግሎት ፖስታን ቴሌግራምን ተኸፊቱ። ውሽጣዊ ክፋል ናይዚ ህንፃ ርቡዕ ኩርናዓዊ ቅርፂ ዝሓዘ ኣዳራሽ ክህልዎ ከሎ እቲ ናሕሲ ድማ ብርሃን ክሕልፍ ብዝኽእል ቬትሮ ዝተሰርሐ እዩ። ኣብ ማእከል ናይቲ ቀንዲ ኣዳራሽ ድማ ሓደ ዓቢ ናይ ኣርት ዴኮ ጣውላ ይርከብ። ኣብ ውሽጢ እዚ ቀንዲ ኣዳራሽ ድሕሪ ኣዕኑድ ኣብ መንደቕ ዝለገቡ ናይ ፖስታ ሳጹናት ኣለዉ። እዞም ሳጹናት ነቲ ናይ ፍርቂ ክባዊ ቅርጺ ዘለዎ መሳኹቲ ደጊፎምዎ ይርከቡ። መሳኹቲ ናይዚ ቀንዲ ኣዳራሽ ድማ 12 ንኣሽቱ ክብታት ንሓንቲ ዓባይ ክቢ ኮሊለን ምስሊ ናይ ሰዓት ሒዘን ንረኽበን። መእተዊ ኣፍ ደገ ናይ ፖስት ኦፊስ ናይ ገጠራዊ ቅዲ ህንጻ ምስሊ ዝገልጽ ኮይኑ ብኣእማን ዝተነድቀ ኣዕኑድ ምስ ወርወራቱ ድማ ከርኢ ይፍትን። ኣብ ትሕቲኡ ድማ ብትግርኛ፣ ዓረብን እንግሊዝኛን ማእከላይ ኣገልግሎት ፖስታ ዝብል ጽሑፍ ይርከቡ። እምበኣር ንሎሚ ክንላለያ ኢለ ሒዘያ መፂአ ዝነበርኩ ህንፃ እዚኣ እያ ነይራ። ኣብ ዝመፅእ እዋን ካልእ ህንፃ ከላልየኩም እየ። ክሳብ ሽዑ ሰላም ቅነ።